ዋጋ ናይ ሓደ ጸሊም ሰብ ኣብ 18 ክፍለ ዘመን ክንደይ ነይሩ ገምቱ ተትበሃሉ፣ ምናልባት ብቁጽሪ ወይ ብገንዘብ ምገመትኩም ነይርኩም። እቲ ዘሕዝን ግን 10 ኣፍሪቃውያን ብሓንቲ ጥርሙዝ ኣልኮላዊ መስተ ይሽየጡ ምንባሮም እዩ። ነዚ ዝተረድኡ ጸዓዱ ድማ ህይወቶም ኣብ ሓደጋ ብምእታው ኣሽሓት ኪሎ ሜተራት ዶብ ተሳጊሮም ናብ ኣፍሪቃ መጺኦም ኣፍሪቃውያን ንባርነት ይወስዱ ነበሩ። እቲ ቀንዲ ተዋሳኢ ናይ ፊልምና ዝኾነ ኩንታ ኪንተ እውን እዚ ዕድል እዚ እዩ ጎኒፎ። ኩንታ ካብ ዓሌት ማዲንጎ ክኸውን ከሎ ኣቦኡ ድማ ናይቲ ዓሌት መራሒ እዩ ዝነበረ። ኩንታ ዕድሚኡ ኣኺሉ ልክዕ ከምቶም ካልኦት ኣጉባዝ ናይቲ ዓዲ ናይ ቅልስ ስልጠንኡ ድሕሪ ምውድኡ ሓደ መዓልቲ ምስ ኣፍቃሪቱ በረኻ ክዕልል ከሎ ንርእዮ። ኣብዚ ሰዓት እዚ ግን ሃንደበት ሰለስተ ካልኦት ኣፍሪቃውያን ንበዓል ኩንታ ይኸብዎም እሞ ኩንታ እዞም ሰባት ኣፍሪቃውያን ክንሶም ንኸምኦም ካልኦት ኣፍሪቃውያን ጨውዮም ወሲዶም ናብ ጸዓዱ ዝሸጡ ምዃኖም ስለ ዝተረድኡ ነፍቃሪቱ ካብቲ ቦታ ንኽትሃድም ይነግራ። ብድሕሪ እዚ ኩንታ ንሓደ ካብኦም ብኻራ ገይሩ ብምቕታል ኣብታ ናቱ ፈረስ ደይቡ ካብቲ ቦታ ክሃድም ይጅምር። ኣፍቃሪቱ ንኩንታ እውን ካብ ኩንታ ብዙሕ ከይረሓቐት በዞም ሰባት ክትተሓዝ ኮላ ርኢናያ። ኩንታ እውን ዕድል ኣይገበረን። ብፈረስ እንዳሃደመ ከሎ ካብ ርሑቕ ተኩሶም ነቲ ፈረስ ይቐትልዎ እሞ እቲ ፈረስ ወዲቑ ናይ ኩንታ እግሪ ይጭፍልቖ። ብድሕሪ እዚ እቶም ሰባት መጺኦም ንኩንታ ሃለዋቱ ክሳዕ ዘጥፍእ ይቕጥቅጥዎ። ብድሕሪ እዚ ግን ኩንታ ነብሱ ብሓንቲ መርከብ ተኣሲራ ይረኽባ። ንሱ ጥራይ ዘይኮነ ልክዕ ካልኦት ከምኡ ኣፍሪቃውያን ምስታ መርከብ ኢዶም ተኣሲሩ ኣብ ከቢድ ጭንቀት ከም ዘለዉ ንርኢ። እቲ ሽግር ድማ ክንቀሳቐሱ ስለ ዘይክእሉ ክሓሙ ከለዉ ነቲ ሓሚሞም ዘውፅእዎ ተምላስ ናብ ነብሶም ተመሊሱ ከም እትፋእ ንርኢ። ቁሩብ ጸኒሖም ድማ ኣብታ መርከብ ዘለዉ ጸዓዱ ሰባት ናብኦም ይመጹ እሞ በብሓደ መግቦም ክህብዎም ይጅምሩ። ኩንታ ወላ እኮ መግቢ ምቕማስ እንተኣበዮም ንሶም ግን ሓደ ባርያ ኣብ ኤውሮጳ ከይዱ ብዙሕ ገንዘብ ስለ ዝሽየጥ ንረብሖም ክብሉ ኣገዲዶም ኣብልዕዎ። እቶም ጸዓዱ ምስ ከዱ ድማ ኣብ ጎኑ ዝነበረ ኣፍሪቃዊ ንኩንታ ንሶም ዝኾነ ነገር ተሓቲቶምኻ ብዘይ ዝኾነ ይኹን ጸገም ክትቅበሎ ኣለካ። እቲ ምንታይሲ ብዝጠቅምን ዘይጠቅምን ተተቃዊምካዮም ኣብ መወዳእትኡ ክቆትልኻ እዮም ብሎ። ኣብቲ ዳሕረዋይ ክፋል ናይታ መርከብ ዝነበሩ እሱራት ድማ ብናቶም ቋንቋ እንዳደረፉ ክሓብሩ ከም ዘለዎም ይነግርዎም። ንጽባሒቱ ድማ ንኹሎም ኣብቲ ውሽጢ ዝነበሩ ኣፍሪቃውያን ኣውፂኦም ብማይ ክሓጽብዎም ይጅምሩ። ነቶም ኣብ ነብሶም ቁስሊ ዝነበሮም ሰባት ድማ ብሓይሊ ይፍሕፍሕዎም ስለ ዝነበሩ እቲ ምሕጻቦም ኣዝዩ ኣቐንዛዊ ከም ዝነበረ ንርኢ። ቁሩብ ጽንሕ ኢሎም ድማ እቶም ጸዓዱ ኣካላቶም ንኸዋሳውሱ ነግርዎም እሞ ኣብ መጀመርታ ዋላ እኮ ተቃዊሞም እንተነበሩ ቁሩብ ጽንሕ ኢሎም ግን ኣፍሪቃውያን ጥራይ ብዝሰምዕዎ ናቶም ቋንቋ ተጠቂሞም እንዳደረፉ ኣብ ልዕሊ እዞም ጸዓዱ ዕልዋ ንኽገብሩ ይሓስቡ። ኣብ ከምዚ ሰዓት እምበኣር ኩንታ ነታ ከምኡ ተጨውያ ዘላ ኣፍቃሪቱ ዝርእያ ካብ ምሕር ሕሰም ኣፍቃሪቱ ንኩንታ ህይወታ ዋላ ባዕላ ክትሕልፋ እንተፈተነት ኣብዚ ቦታ እዚ ግን ነብስኻ ንምቕታል ንባዕሉ ኣሸጋሪ ምዃኑ ንርኢ። ኩንታ ነፍቃሪቱ ከድሕና ዋላ እኮ እንተደለየ እንተኾነ ግን ኩሎም ሓቢሮም ከጥቅዕዎም ይሓስቡ ስለ ዘለዉ ነቲ መደብ ምንታን ከይባላሽዎ ክብል ንቁሩብ ግዜ ዓቕሊ ንኽገብር ውስን። ዴቭ ክራር ዋው ብዘብል ድምፂ ኣዝየን ብሉፃት ብንፉዓት ተፃወቲ ክራር ዝተመስከረለን በዚ ማራኺ ድምፂ ሒዙ ጀባ ይብለና። ብዝተፈላለየ ዓይነት ዲዛይናትን ሕብሪ ቀለማትን ንዓይኒ ዘዋናውና ንኽትውንነን ዘብህጋ ክራር፣ ዋጣ፣ በገና ከምኡውን ሻምብቆ ክትእዝዙ ንእትደልዩ በዚ ዋትሳፕ ናምበርና ኮንታክት ግበሩና። ከምኡውን ናይ ክራር፣ በገና፣ ዋጣ፣ ሻምብቆ ድሌት ዘለኩም ዝምህረኩም ድሰኣንኩም ወይ ዘርእየኩም ድሰኣንኩም ዴቭ ክራር ኣብ ኩሉ ሃገር ዝዝርጋሕ ብኦንላይን ዝወሃብ ዝደለኹሞ ዓይነት መሳርሒ ሙዚቃ ትምህርቲ ኣዳሊልኩም ኣሎ። ምሃሩን ክትእዝዙ እንትደልዩ በዚ ዋትሳፕ ናምበርና ኮንታክት ግበሩና። ናብ ዘለኹም ሃገር ብስሉጥን ጽፉፍን ኣገልግሎትና ኣብ ውሽጢ 7 መዓልቲ ወነንቲ ክራር ይኹኑ ይብል። ጸዓዱ ባርያ ንኽገዝኡ ከለዉ ዝጥቀሙሉ ሜላ ልክዕ ከም ጤለ በጊዕ ክንደይ ሸራፍያ እናበልካ ትመርጻ። ነዞም ሰባት ድማ ኣስናኖም፣ የዒንቶም ከምኡ እውን ክወልዱ ይኽእሉ ድዮም ኣይክእሉን እዮም ዝብል ጾታዊ ኣካሎም ከይተረፉ እዮም ዓቂኖም ዝወስድዎም። እቲ ምንታይሲ ሓደ ባርያ ምስ ተገዝአ ብዙሕ ክወልድ እንድሕር ዝኽእል ኮይኑ ንሱ ዝወለዶም ቆልዑ ባሮት ናይቲ ገዛ ብምግባር እቲ ዋና ሓድሽ ባርያ ኣብ ክንዲ ዝገዝእ ተተካእቲ ባርያታት እንዳገበረ ይኸይድ ማለት እዩ። በዚ እዩ ድማ ሓደ ኣፍሪቃዊ ባርያ ንጻዕዳ ከም ሓደ ፈረስ ወይ ኣድጊ እዩ ማለት እዩ። ድሕሪ ግዜ ድማ በዓል ኩንታ ኣብ ልዕሊ እዞም ጸዓዱ ዕልዋ ዝገብርሉ ሰዓት እንዳኣኸለት ትመጽእ። እተን ኣዋልድ ተሓባቢረንኦም ድማ ኣብ ጥቕኦም ፋስ የቐምጣሎም እሞ ኩንታ መወዳእትኡ ባዕሉ መሪሕዎም በታ ፋስ ኣልዒሉ ነቲ ኣሲርዎም ዘሎ ሰንሰለታት ክበትኮ ይጅምር። ልክዕ ሰንሰለት ምስ ተበትከ እምበኣር ኩሎም እዞም ኣፍሪቃውያን ጠኒኖም ነዞም ጸዓዱ ከጥቅዕዎም ይጅምሩ እሞ ሰብኡቶም ኣይተረፉ ኣንስቶም ኩሎም ነዞም ጸዓዱ እንዳቐተሉ ኣብ መጀመርታ ጽቡቕ ክጉስጉሱ ይጅምሩ። ቁሩብ ጸኒሖም ግን እቶም ጸዓዱ ናብ ዳሕረዋይ ክፋል ናይታ መርከብ እንዳተሓብኡ ይመጹ እሞ ወላ እኮ ብኽንደይ ሓይሊ በዓል ኩንታ ደፊኦም ናብቲ ቦታ እንተኣተዉ እቶም ጸዓዱ ግን ኣብቲ ውሽጢ ዓቢ ብረት ኣዳልዮም ይጸንሑ። ኩንታ በታ ሒዝዋ ዝነበረት ቀስቲ ወርዊሩ ወላ እኮ ነቲ ጻዕዳ እንተቐተሎ ብድሕሪኡ ግን ካልኣይ ጻዕዳ መጺኡ በታ ብረት እንዳተኮሰ ነቶም መጀመርታ ዝኣተዉ ኣፍሪቃውያን ሓመድ ይገብሮም። ካልኦት ጸዓዱ ድማ ብረቶም ሒዞም ብምምጻእ ብኡ ንብኡ ንበዓል ኩንታ ይማርኽዎም። በዚ ድማ እቲ ናይ ዕልዋ መደቦም ከም ዝፈሸለ ንርኢ። ናይቶም ዝሞቱ ሬሳታት ወላ እኮ ናብ ባሕሪ እንተደርበይዎ ርእሶም ቆሪጾም ኣብኡ ብምግባር ግን ካልኣይ ግዜ ከምኡ ንኸይፍትኑ ከም መፈራርሒ የቐምጡሎም። ድሕሪ 87 መዓልቲ ልክዕ ኣብ 17 ሰነ 1767 ኩንታ ናብ ሜሪላንድ ኣሜሪካ ይመጽእ። ኣብኡ ድማ ሓደ ኣይሪሻዊ ንኩንታ ይገዝኦ እሞ ብድሕሪ እዚ ኩንታ ተጻዒኑ ናብቲ ዝተገዝኣሉ ቦታ እንዳኸደ ከሎ ብዙሓት ጸለምቲ ሰባት ኣብ ሓደ ናይ ሕርሻ ቦታ እንዳሰርሑ ነዞም ኩሎም ጸለምቲ ግን ሓደ ጻዕዳ ሰብ ጥራይ ይሕልዎም ከም ዘሎ ይርኢ እሞ በዚ ድማ ኩንታ ኣብ ርእሱ ንምንታይ እዮም ካብዚ ቦታ ክሃድሙ ዘይሓስቡ ብምባል ከቢድ ሕቶ ይፈጥረሉ። ነቲ ዝወስዶ ዝነበረ ጸሊም ወላ እኮ ተሓተቶ ንሱ እውን እንተኾነ ክምልሰሉ ኣይፈተወን። ቁሩብ ጸኒሑ ግን ኩንታ እቲ ተኣሲሩሉ ዝነበረ ሰንሰለት ብዙሕ ተሪር ከም ዘይኮነ ይርኢ እሞ ቀስ ኢሉ ነቲ ሰንሰለት ብምውጻእ ካብታ ዓረብያ ነጢሩ ብኡ ንብኡ ክሃድም ይጅምር። እንዳሃደመ ከሎ እውን ነቶም ጸለምቲ ንኽተሓባበርዎ ወላ እኮ እንተሓተቶም ወላ ሓደ ግን ዝሕግዞ ሰብ ኣይነበረን። ካብ ሓደ ቦታ ናብ ሓደ ቦታ እንዳሃደመ ኣብ መወዳእትኡ ግን በቶም ጸዓዱ ይተሓዝ እሞ እቶም ተቖጻጸርቲ ጸዓዱ ድማ ነቲ ንኩንታ ሒዝዎ ዝመጸ ጸሊም ሰብኣይ እንተኾንካ ጥዑይ ጌርካ ዘይኣሰርካዮ ብምባል ቀጥቂጦም ናብ ካልእ ጻዕዳ ክሸጥዎ ከለዉ ንርእዮም። ብድሕሪ እዚ ንኩንታ ቶቢ ዝብል ናይ ባርያ ሽም ሂብዎ። ንሓደ ፊትለር ዝተባህለ ሰብኣይ ድማ ንኩንታ ስራሕ ንኽለምድ ሓግዞ ዝብል ትእዛዝ ሂብዎ እሞ ፊልተር ወላ እኮ ከምኦም ባርያ እንተኾነ ቫዮሊን ክጻወት ስለ ዝኽእል ግን ካብቶም ካልኦት ባርያ ዝሓሸ ንእሽተይ ሓላፍነት ኣላቶ። ንኩንታ ድማ ብህይወት ክትነብር እንትደሊ እንድሕር ኮንካ ከምዚ ዓንተወይ ዝገበርካዮ ክትሃድም ከይትሓስብ ከምኡ እውን ዝበለኻ ኩሉ ሕራይ እንዳበልካ ከም ጠባዮም ኪዶም ኢሉ ይምዕዶ። ብድሕሪ እዚ ኩንታ ልክዕ ከምቶም ካልኦት ባሮት ኣብቲ ናይ ሕርሻ ስራሕ እንዳዓየየ ንርእዮ እሞ ንሱ ወላ እኮ እንተሎ ኣእምሮኡ ግን ናብቲ ብዓዱ ከሎ ዝነበሮ ጥዑም ግዜ እንዳመለሰ ብዝኽሪ ክወስዶ ይጅምር። ኣብዚ ቦታ እዚ ኮንካ ግን ወላ ብዝኽሪ እውን ንኽትሕጎስ ኣይፍቀደልካን እዩ። ብዙሕ ከይጸንሐ እቲ ተቖጻጻሪ ጻዕዳ መጺኡ ንኩንታ ስርሑ ንኽገብር እዝዞ። ሓደ መዓልቲ ድማ ኩንታ ንብረት ናይቲ ዓምኡ ናብ ውሽጢ እንዳእተወ ከሎ ኣብ ታሕቲ ካራ ይርኢ እሞ ነታ ካራ ንኸልዕላ ፈሊጡ ነቲ ንብረት ይድርብዮ። እቲ ዋና ድማ ንኻልእ ጸሊም ንኩንታ ንኽቕጥቅጦ ትእዛዝ ይህቦ እሞ ኩንታ ተሃስዩ ከም ዝወደቐ መሲሉ እምበኣር እታ ካራ ቀስ ኢሉ ናብ ጅቡኡ የእትዋ። በታ በላሕ ካራ ገይሩ ወላ እኮ ሙሉእ ምሸት ነቲ ተኣሲሩሉ ዘሎ ሰንሰለት ክበትኮ እንተፈተነ እቲ ሰንሰለት ግን ኣዝዩ ተሪር ስለ ዝነበረ ብሓንቲ ምሸት ክብተኸሉ ኣይከኣለን። ንጽባሒቱ ድማ ኩንታ ከምቲ ናይ ኩሉ ግዜ ስርሑ እንዳገበረ ከሎ ጓሉ ነቲ ጻዕዳ ሰብኣይ መጺኣ ንኩንታ ፈረሳ ማይ ኣስትይዎ ንኽመጽእ ትእዝዞ። እንተኾነ ግን እዛ ጓል ኣብ ክንዲ ኩንታ ብናይ ባርያ ሽሙ ቶቢ ኢላ ስለ ዝጸውዓቶ ኩንታ ምእዛዝ ኣብያ እሞ ቅድሚ እቲ ዋና ምምጽኡ ድማ ፊትለር ናብኡ ቀሪቡ ንኩንታ ክረድኦ ይፍትን። እንተኾነ ግን ኩንታ ንፊትለር እውን ምስማዕ ምስ ኣበዮ እቲ ዋና ባዕሉ መጺኡ ንኩንታ እንዳጸፍዐ ካብ ሕጂ ንደሓር ንስኻ ቶቢ ኢኻ ይብሎ። ቅድሚ ምኻዱ ድማ ንፊትለር ጠባዩ ንኸስተኻኽል ንገሮ፣ ተዘይኮይኑ ግን ኣነ ይግድሸነን እዩ ናብ ኣቮሮስ ክሸጦ ይብሎ። ኣቮሮስ ማለት ድማ ካብ ኩሎም ጸዓዱ እቲ ብልዕሊ ባሮት ብግፍዑ ዝፍለጥ ጨካን ጻዕዳ ሰብኣይ እዩ። ናብ ኣቮሮስ ዝተሸጠ ባርያ ወይ ይመውት ወይ ድማ ዕድሚኡ ሙሉእ ጽሉል ኮይኑ እዩ ዘሕልፎ። ፊትለር ድማ ንኩንታ ናብ ኣቮሮስ ንኸይሽየጥ ክምዕዶ ከሎ ንርእዮ። ንምሸቱ ፊትለር ቫዮሊን እንዳተጻወተ ንኩንታ ነዚ ዝገብሮ ዘሎ ናይ ምህዳም ፈተናታት ንኸቋርጾ ይነግሮ እሞ ኩንታ ግን ብኣንጻሩ ንኽሃድም ተሓባበረኒ ይብሎ። ፊድለር ድማ ኩንታ ፈጺሙ ኢዱ ከም ዘይህብ ስለ ዝተረድኦ፣ ምህዳምካ ዘይተርፍ እንድሕር ኮይኑ ኣብ ክሪስማስ መዓልቲ ተሃደምካ ይሓይሽ። ምኽንያቱ ሽዑ ኣብዚ ቦታ ዓቢ በዓል ስለ ዝኾነ ጸለምቲ እውን ክንሰርሕ ኣይፍቀደልናን እዩ። ኩሉ ሰብ እናተዘናግዐ ድማ ንስኻ ተሃድም ብምባል ኩንታ ክሃድመላ ዝኽእል መዓልቲ ይነግሮ። ናይ ክሪስማስ መዓልቲ ኣኺሉ እምበኣር ኩሎም እንዳተዘናግዑ ኩንታ ግን ኣብ ክፍሉ ኮይኑ ነቲ ተኣሲሩሉ ዘሎ ሰንሰለት ክበትኮ ከሎ ንሪኦ። ድሕሪ ክንደይ ጻዕሪ ድማ እቲ ሰንሰለት ይብተኽ እሞ ልክዕ ነቲ ሰንሰለት ምስ በተኾ ግን ሓደ ሰብ ናብቲ ክፍሊ ይመጽእ። ምስኪናይ ኩንታ ተታሒዙ ማለት እዩ እንዳበልና ከለና ግን ጽቡቕ ዕድል ኮይኑ እቲ ሰብ ፊድለር ኮይኑ ይጸንሕ እሞ ኩንታ ነቲ ሰንሰለት ብምብታኹ ድማ ፊድለር ገሪምዎ፣ በል ሃየ ሰናይ መንገዲ ይግበረልካ ብምባል ንኽሃድም ይደፋፍኦ። ኣድህቦ ናይቶም ጸዓዱ ንምስራቕ ድማ ፊድለር ንሱ ኸይዱ ቫዮሊን ከም ዝጻወትን ናቱ ቫዮሊን ስለ ዝፈትውዎ ኸኣ ኩንታ ሰብ ከይሰምዖ ክሃድም ከም ዝኽእል ይነግሮ እሞ ሽዑ ኩንታ ቅድሚ ምኻዱ ድማ ንፊድለር ሓቀኛ ስምካ መን ኢሉ ይሓቶ። ፊድለር ድማ ኣዲኡ ሄንሪ ኢላ ሽም ከም ዘውጻትሉን ካብኣ ወጻኢ ግን ካልእ ሰብ ሓቀኛ ሽሙ ጸዊዕዎ ከም ዘይፈልጥ ይነግሮ። ሽዑ ፊድለር ከምቲ ዝበሎ ንኹሎም ቶም ጸዓዱ ጥዑም ቫዮሊን እንዳስምዐ ኣድህቦኦም ክሰርቆም ከሎ ኩንታ ድማ ኣብቲ ሓደ ናይታ ጓል ዋንኦም ፈረስ ብምውሳድ ብኡ ንብኡ ካብቲ ቦታ ይስወር። ሙሉእ ለይቲ ክሃድም ሓዲሩ እምበኣር ንጽባሒቱ ካብ ርሑቕ ድምፂ ናይ ዝነብሖ ኻልብ ይሰምዕ። እዚ ድምፂ ካበይ መጺኡ ምስ በልና ድማ እቶም ኣኻልብ ናይ ኣቮሮስ እዮም። ድሮ ንኩንታ ንኣቮሮስ ሸይጥዎ ስለ ዝነበረ እቲ ሙዚቃ ብዙሕ ተገዳስነት ዘይብሉ ኣቮሮስ ድማ እቲ ዝነበረ መደብ ሰልኪዎ ንኩንታ ክሪኦ ምስ ከደ ኩንታ ሃዲሙ ይጸንሖ። በዚ ድማ ንኩንታ ክሕዝ ደድሕሪኡ ይመጽእ ኣሎ ማለት እዩ። ኩንታ ንግዜኡ ክዳውንቱ ምስቲ ፈረስ ገይሩ ወላ እኳ እንተሰደዶ ኩንታ ነቶም ኣኻልብ ንምድንጋር ኢሉ ክዳውንቱ ኣብቲ ፈረስ ሰጢሑ ነቲ ፈረስ ብኣንጻር መኣዝን ይሰዶ እሞ ንሱ ኸኣ ናብ ካልእ ኣንፈት ይሃድም። እንተኾነ ግን እቶም ኣኻልብ ኣዝዮም ፈጣናት ስለ ዝነበሩ ድሮ ንኩንታ ይርክብዎ። ኩንታ ምስዞም ኣኻልብ እንዳተቓለሰ ከሎ እምበኣር ካብ ርሑቕ ኣቮሮስ ኣብ ፈረስ ደይቡ ፊት ንፊት ይጠማመቱ እሞ ሙማት ሙማቱ ነዚ ቀቲለዮ ክመውት እየ ብምባል ኩንታ ድማ በቲ ሒዝዎ ዝነበረ ዕንጨይቲ ንኣቮሮስ ንኽቐትሎ እንዳጎየዮ ከሎ ዘይተሓስበ ብድሕሪት መጺኦም ንኩንታ የውድቕዎ። ብድሕሪ እዚ ኣቮሮስ ንኩንታ ናብቲ ዝነበሮ ቦታ መሊሱ ኣብ ሓደ ጉንዲ ኣስሮ እሞ ካብ ሕጂ ንድሓር ቶቢ ተባሂልካ ንኽትጽዋዕ ትቕበሎ ዲኻ ይብሎ እሞ ኩንታ ግን ኣነ ኩንታ ኪንተ ካብ ዓሌት ማዲንጎ እየ ብምባል ሓቀኛ ሽሙን ማንነቱን ከም ዘይቅይር ይነግሩ። ብድሕሪ እዚ እምበኣር እቲ ጨካን ኣቮሮስ መስማር ብዝመልአ ገመድ ገይሩ ንኩንታ ክቕጥቅጦ ይጅምር። በዚ ናይ ኣቮሮስ ጭካነ ድማ ብምሉኦም እቶም ኣብኡ ዝነበሩ ጸለምቲ ኣዝዮም ክስክሑ ከለዉ ኩንታ ግን ክሳዕ መወዳእታ ኣነ ኩንታ ኪንተ እየ እንዳበለ ቃሉ ምቕያር ይኣቢ። ሳላ ፊድለር ኣብ መንጎኦም ዝኣተወ ግን ኩንታ ካብ ሞት ይተርፍ። ገመዱ ፈቲሑ ድማ ማንነትካ ኩሉ ግዜ ውሽጥኻ ምሳኻ ክነብር እዩ፣ ሽም ግን ደይ መጸውዒ ጥራይ ብምባል ቶቢ ንኽቕበሎ ይነግሮ እሞ ወላ እኮ ፊድለር ኩንታ እዚ ዝገብሮ ዘሎ ናይ ምህዳም ፈተናታት ንኸቋርጾ ኢሉ እንተሓገዞ ኩንታ ግን ንዝቕጽል 10 ዓመታት ብተደጋጋሚ ግዜ ንኽሃድም ፈተነታት ከካይድ ከሎ ንሪኦ። ሓደ መዓልቲ ድማ 1782 ማለት ኣብ መንጎ ኣሜሪካን ዓባይ ብሪጣንያን ዝነበረ ውግእ ኣብ ምጅማሩ ማለት እዩ። ኩንታ እንዳሃደመ ከሎ ምስ ሓደ ወተሃደር ናይ ዓዲ እንግሊዝ ይራኸብ እሞ ኩንታ ቅድሚ ምስኡ ምዝራቡ ግን ኣቮሮስ ናብቲ ቦታ መጺኡ ነቲ ወተሃደር ይቐትሎ። ብጀካ ኣቮሮስን ኩንታ ናብቲ ቦታ ካልእ ሰብ ስለ ዘይነበረ ድማ ኩንታ ብናህሪ ናብ ኣቮሮስ ከይዱ ብገዛእ ብረቱ ሓኒቑ ይቐትሎ። ብድሕሪ እዚ ሓደ ካብ ናቶም ወተሃደር ድሕሪት ተሪፉ ከም ዘሎ ዝተረድኦም ካልኦት ወተሃደራት ናይ ዓዲ እንግሊዝ ናብ ኩንታ ይመጹ እሞ ልክዕ ኩንታ ንኣቮሮስ ክቐትሎ ከሎ ስለ ዝረኣይዎ ድማ ንኩንታ ምስኦም ክሕወስ ዝደሊ እንድሕር ኮይኑ ይሓትዎ እሞ ኩንታ ድማ ናይ ክልቲኦም ጸላእቲ ጸዓዱ ኣሜሪካውያን ክሳዕ ዝኾኑ ኣብ ጎኖም ኮይኑ ንኽዋጋእ ይሰማማዕ። ንሱ ዘይፈለጠ ግን እዞም እንግሊዛውያን እውን ንባዕሎም ንጸለምቲ ከም ድፋዕ ክጥቀሙሎም እምበር ሓልዮምሎም ኣይኮኑን ምስኦም ዘዋግእዎም ዘለዉ። ናብቲ መዓስከር ናይ እንግሊዛውያን ምስ ከዱ ድማ ካልእ ጽሕፈት ዝሓዘ ክዳውንቲ እንዳሃቡ ካብ ሕጂ ንድሓር ናጻ ምዃንኩም ዝሕብር ወረቐት እዩ ብምባል ኣታሊሎም ንኹሎም ኣኪቦም ናብ ውግእ የእትውዎም። እዞም ብጀካ ዕንጨይቲ ካልእ ዝኾነ ዓይነት መሳርሒ ውግእ ዘይሓዙ እኩባት ጸለምቲ እምበኣር ብቐጥታ ናብ ሓንቲ ንእሽተይ ቢንቶ ንኽሳገሩ ይንገሩ እሞ ኩንታ ገለ ነገር ከም ዘሎ ተረዲእዎ እምበኣር ንድሕሪት ክሕባእ ይጅምር። ከምቲ ዝገመቶ እምበኣር ኣሜሪካውያን ኣብቲ ቦታ ጸኒሖም ከቢድ መጥቃዕቲ ይኸፍትሎም እሞ እቶም መሳኪን ጸለምቲ ድማ ብኣልማማ ክቕተሉ ይጅምሩ። ኩንታ ድማ ከይፈተወ ናብቲ ማይ ይኣቱ እሞ ንእሽተይ ጃልባ ረኺቡ ኸኣ በታ ጃልባ ሙሉእ ለይቲ ካብቲ ቦታ ክሃድም ይሓድር። ንጽባሒቱ እግሩ ናብ ዝመርሖ ናብ ሓደ ቦታ ይበጽሕ እሞ ኣብኡ ኸኣ ከምኡ ካልኦት ጸለምቲ ባራዩ ይርኢ። ወላ እኮ እቶም ባሮት ካብዚ ቦታ ንኽሃድም እንተነገርዎ ቋንቋኦም ክሰምዖ ስለ ዘይክእል ግን ክረዳድኡ ይከኣሉን። ብዙሕ ከይረሓቐ ድማ ብረት ዝሓዙ ጸዓዱ መጺኦም ንኩንታ ይማርኽዎ። ካብ ሕጂ ንደሓር ግን ኩንታ ካብዚ ቦታ ክሃድም ኢልካ ዘይሕሰብ እዩ። ምኽንያቱ እዞም ጸዓዱ ኩንታ ናይ ምህዳም ኣመል ከም ዘለዎ ስለ ዝተረድኦም ብዘይ ዝኾነ ይኹን ምሕረት ፋስ ገይሮም ፍርቂ ክፋል ናይ እግሩ ይቖርጽዎ። በዚ ድማ ኩንታ ካብ ሚሕር ቃንዛ ንሰሙናት ሃለዋቱ የጥፍእ። ሃለዋቱ ጥፊኡ ከሎ ድማ ኩሉ እቲ ቅድሚ ሕጂ ዝገብሮ ዝነበረ ናይ ምህዳም ፈተናታት ክዝከሮ ከሎ ንርኢ። ኩንታ ክቕንዞ ከሎ ግን ካብ ውሽጣ ስለ ዘሕዘና ሓንቲ ቤላ ዝተባህለት ሰራሕተኛ ናይቶም ጸዓዱ ንኩንታ ትከናኸኖ ነበረት። ኩንታ ግን ኣብ ከቢድ ጭንቀት ስለ ዝነበረ ነቲ ናይ ቤላ ሓልዮት ክነጽጎ ከሎ ንሪኦ እሞ በየን መጺኡ ዘይፈለጥና ግን ፊድለር ኣብቲ ቦታ ጸኒሑ ንኩንታ ኣልዒሉ ናብቲ ናይ ፈረስ ቦታ ይወስዶ። ፊድለር ንኩንታ ጨኪኑሉ ከምዚ ዝገብር ዘሎ ወላ እኳ እንተመሰለና፣ እቲ ሓቂ ግን ኩንታ ገንጨርጨር ገዲፉ ህይወቱ ብሰላም ንኽቕጽል ኢሉ እዩ ከምኡ ዝገብር ዝነበረ። ኣብ መወዳእትኡ ድማ ኩንታ ተረዲእዎ ነታ ፊድለር ገዲፉሉ ዝኸደ ምርኩስ ናይ ስንኩላን የልዕላ እሞ ብኽንደይ ሓይሊ ብኽልተ እግሩ ጠጠው ይብል። እንዳወደቐ እንዳተስአ እምበኣር ድሕሪ 2 ወርሒ ኩንታ ሙሉእ ብሙሉእ ብዘይ ምርኩስ ንኽንቀሳቐስ ይበቅዕ። ምስ ግዜ ድማ ኩንታን ቤላን ክፋተዉ ጀሚሮም ከም ዘለዉ ንርኢ። ሓደ መዓልቲ ድማ ኣብቲ ሕርሻ ሓደ ጸሊም ፈረስ ነፊጹ ንኹሎም ይሽግሮም እሞ ኩንታ ግን ኣብ ዓዱ ከሎ ከመይ ገይሩ ፈረስ ክረጋግእ ይኽእል ተማሂሩ ስለ ዝነበረ ቀስ ኢሉ ኸይዱ ነዚ ፈረስ ከም ዝረጋጋእ ገብሮ። እዚ ኩሉ ነገር ድማ ብዓይኑ ዝረኣየ ዋና ናይቲ ሕርሻ ብናይ ኩንታ ብቕዓት ተገሪሙ ንኩንታ ናይ ኣፍራሱ ተቋጻጻሪ ንክኸውን ይሾሞ። ድሕሪ ቁሩብ ግዜ ድማ ብባርኾት ናይ ፊድለር ኩንታ ምስ ቤላ ተመርዒዩ ሓንቲ ጽብቕቲ ቆልዓ ይወልድ። ንጓልካ ሽም ክተውጻላ እንተኾይንካ ምሸት ኣብ ቅድሚ ወርሒ ክኸውን ኣለዎ ዝብል ናይ ኣፍሪቃውያን ባህሊ ስለ ዝፈልጥ ኩንታ ንፊድለርን ጓሉን ሒዙ ኣብ በረኻ ንጓሉ ሽም እንዳውጻላ ከሎ ፈረስ ዝሓዙ ጸዓዱ ሰባት ናብኦም መጺኦም ኣብዚ ከባቢ ጸሊም ሰብ ንኽኣቱ ይፍቀደሎን እዩ ብምባል ክላኸፍዎም ይጅምሩ። ዋላ እኮ ፊድለር ኣይፈለጥናን ሕጂ ግን ክንከይድ ኢና እንዳበለ ከረጋግኦም እንተፈተነ ንሶም ግን ወላ ክትከዱ እንተደለኹም ነታ ህፃን ኣብዚ ደርቢኹም ኢኹም ትኸዱ እንዳበሉ ጓል ኩንታ ንኽወስድዋ ትንዕ ክብሉ ይጀምሩ። በዚ ድማ ፊድለር ንኩንታ ካብቲ ቦታ ንኽሃድም ይነግሮ እሞ ንሱ ነዞም ጸዓዱ ዘሕርቕ ዘረባ እንዳተዛረበ ኣደቦኦም ክሰርቆም ይጅምር። ኣብ መወዳእቱ ድማ ኣነ ፊድለር ዘይኮንኩ ሄንሪ ዝበሃል እንዳበለ ምስ ሓደ ክበኣስ ይጅምር እሞ ብዙሕ ከይጸንሐ ግን እቲ ሓደ ብድሕሪት መጺኡ ንፊድለር ካራ ብምእታው ነዚ ምስኪን ሰብኣይ ብኡ ንብኡ የቃብጽዎ። ደድሕሪ ኩንታ ምስ መጹ ግን ኩንታ ኣብ ገረብ ተሓቢኡ ብምጽናሕ በብሓደ ንኹሎም ቀቲልዎም ናብ ፊድለር መጽእ እሞ ሕማቕ ዕድል ኮይኑ ግን እቲ ክንዲ ዓርኩን ክንዲ ብኡን ኮይኑ ዝኣልዮ ዝነበረ ፊድለር ድሮ ሞይቱ ይጸንሖ። ኩንታ ሞት ናይ ፊድለር ክጻወሮ ስለ ዘይከኣለ ኣዝዩ ሓሪቑ ንሰበይቱ ጓልና ሒዝና ካብዚ ቦታ ንጥፋእ ይብላ። ቤላ ግን እቲ ምንታይሲ ኣብዚ ግዜ እዚ ጸሊም ኮይንካ ጓል ኣንስተይቲ ምዃንካ እቲ ዝኸፍአ ችግር እዩ። እቲ ምንታይሲ ቀትሪ ሙሉእ መዓልቲ ክሰርሓሎም ውዒለን ለይቲ ድማ መርወይ ስምዒት ናይ ዋናታቶም ስለ ዝኾነ እየን። ካብኡ ዝገደደ ኸኣ ሃንደበት ሕማም ሕርሲ መጺእወን ኣብቲ ዝሰርሓሉ ሕርሻ ምስ ዝወድቀ እቶም ዋናታት እቲ ዝተወልደ ህፃን ከም ባርያ ከገልግሎም ስለ ዝደልዩ ህይወቱ ከም ትድሕን ክገብሩ ከለዉ ነታ ዝወለደት ኣዲኡ ግን ትሙት ኣይትሙት ወላ ሓንቲ እያ ዘይተገድሶም። ነዚ ጭካነ እዚ ኣብ ጓሉ ክሪኦ ስለ ዘይደለየ እዩ ድማ ኩንታ ካብዚ ቦታ ንህደም ዝበላ። ቤላ ግን ዝኸድና እንተኸድና ካብዚ ቦታ ዝሓይሽ የለን፣ ኣብዚ ቦታስ ካልእ ተተረፈ ጓልና ዝብላዕ ኸማን ንረኽበላ ብምባል ካብዚ ወፂኦም እውን ዝኸፍእ እምበር ዝሓይሽ ከም ዘይረኽቦም ትነግሮ። ኩንታ ድማ ከይፈተወ ኣብቲ ቦታ ንኽነብር ይውስን እሞ ንጓሉ ድማ ኪዚ ዝብል ሽም ይህባ። ምስ ግዜ ድማ ኪዚ ጓል ኩንታ እንዳጎበዘት ትመጽእ እሞ ዘይተሓስበ ግን ምስቲ ጓሉ ዋና ናይቲ ሕርሻ ጻዕዳ ቆልዓ መሓዙት ይኾና። እቶም ጻዓዱ ድማ እዚ ነገር ደስ ይብሎም ስለ ዝነበረ ንኩንታ ኣብ ቅድሚ ጓሉ ክጸርፍዋን ከዋርድዋን ይጅምሩ እሞ ኩንታ ግን ዘይከምቲ ናይ ቀደም ጠባዩ ንጓሉ ክብል ጓሉ መንታ ናብ ሕማቕ ከይትወርድ ኢሉ ዓቕሊ ክገብር ከሎ ንሪኦ። ንኩንታ ካልእ ዘሸግሮ ነገር እንድሕር ኣሎ ግን ኪዚ ጓሉ ድሮ 15 ዓመት መሊኣ ኣብ ዓይኒ ናይቶም ጸዓዱ ሰባት ክትኣቱ ትጅምር። እዚ ድማ ከም ኣቦ ልዕሊ ዓቐን ሻቕሎት ስለ ዝፈጠረሉ ንኬዝ ጓሉ ከመይ ጌራ ፈረስ ክትድይብ ከም ዘለዋን ካልእ ንዓኣ ንምትራር ዝጠቅም ሓደ ሓደ ምንቅስቓሳትን ከላምዳ ከሎ ንሪኦ። ኣብ መወዳእትኡ እውን ንሕና ካብ ኬንያ ዝመጻና ናይ ማዲንጎ ዓሌት ኢና። ሓደ ማዲንጎ ኸኣ ዝወረደ እንተወረዶ ፈጺሙ ኢዱ ዘይህብ። ኣነ ካብ ሕጂ ንደሓር ክሃድም ኢለ ከይሓስብ ድሮ ኣሪገ እየ። ንስኺ ግን ዕድል ተረኺብኪ ክትሃድሚ ትኽእሊ ኢኺ ብምባል ኬዝ ሓደ መዓልቲ ተሓቢኣ ንኽትሃድም የተባብዓ። ኬዝ ድማ ብሕቡእ ምስ ሓደ ወዲ እናተራኸበት ካብቲ ቦታ ንኽሃድሙ መደብ ኣውጽኡ። ሽዑ ኣብ ካርታ ናብ ካናዳ ዝወስዶም መንገዲ ይርእዩ እሞ ኣብ ካናዳ እንተኸይዶም ጸለምቲ ሰባት ማዕረ ከም ጸዓዱ ስለ ዝሕሰቡ ብናጽነት ክነብሩ ከም ዝኽእሉ ይሓስቡ እሞ በዚ ድማ ካብቲ ቦታ ንኽሃድሙ ይሰማምዑ። እንተኾነ ግን ነገራት ከምቲ ብካርታ ትርእዮም ኣብ ባይታ እውን ከምኡ ጥጡሕ ኣይጸንሑኻን እዮም። ሓደ ምሸት ከቢድ ንፋስ ዝሓዘ ዝናብ ይዘንብ እሞ እቲ ወዲ ነዛ ዕድል ተጠቂሞም ካብዚ ቦታ ንኽሃድሙ ንኬዝ ይሓታ። ኬዝ ግን ኣብ ናይ መወዳእታ ሰዓት ኢዳ ሂባ ነዚ ወዲ ንበይኑ ስዒማ ተፋንዎ። ሙሉእ ለይቲ ክዘንብ ሓዲሩ ንጽባሒቱ ኩንታ ጓሉ ደልዩ ይስእና እሞ ሃዲማ እያ ኢሉ እንዳሓሰበ ከሎ ግን ኣብ ሓደ ጉድጓድ ተሓቢኣ ትጸንሖ። እቲ ኬዝ ዘፋንወቶ ወዲ ድማ ድሮ እቶም ጸዓዱ ረኺቦሞ ተሒዞሞ እውን ምማቱ ስለ ዘይተርፎ መጀመርታ ኣብቲ መኻዚኖ ከሎ ንሓደ ጻዕዳ ይቐትሎ እሞ ድሓር ካብኦም ክሃድም እንዳበለ ከሎ ድማ እቶም ጸዓዱ ኩሎም ተኲሶም ነዚ ምስኪን መንእሰይ ይቐትልዎ። ከምኡ እውን እዛ ምስ ኬዝ ኮይኖም መደብ ዘውጽላ ዝነበሩ ካርታ ይረኽብዋ እሞ እቲ ዋና ነዚ ምስ ረኣየ ብዘይ ዝኾነ ይኹን ምሕረት ንኬዝ ናብ ካልእ ጻዕዳ ንኽሽየጥ የሕሊፉ ይህባ። ዋላ እኳ ኩንታን ሰበይቱን ነዚ ዋና እንተለመንዎ ንሱ ግን ብጭካነ ንኬዝ ካብኦም ንኽትፍለ ይግድዳ። ሕማቕ ዕድል ኮይኑ ድማ ኬዝ ናብ ሓደ ጨካን ጻዕዳ ተሸይጣ። እቲ ጻዕዳ ኣብታ ቀዳመይቲ ዝኣተወትላ ምሸት ብሓይሊ ኣገዲዱ ይዕምጻ። ድሕሪ 9 ወርሒ ድማ ኬዝ ውላዳ ትገላገል እሞ ወላ እኮ እቲ ጻዕዳ ውላዱ ስለ ዝኾነ ጊዮርጊ ኢሉ ስም እንተውጻሉ ኬዝ ግን ናይቲ ዝወረዳ ግፍዒ መዘከርታ ስለ ዝኾነ ንውላዳ ንምሕቋፍ እኳ ፈርፈር ክትብል ኮላ ንሪኣ። ሓደ መዓልቲ ድማ ኬዝ ንውላዳ ሒዛ ናብ ዲጋ ክትከይድ ኮላ ንሪኣ። ኬዝ እዚ ንዓኣ ዝወረዳ ኣብ ውላዳ ክድገም ስለ ዘይደለየት ንውላዳ ሒዛ ነብሳ ክተጥፍእ ትሓስብ እሞ ድሓር ግን ኬዝ ብህይወት ንኽትነብር ዝተኸፍለላ ዋጋ ኩሉ ዘኪራ ኣብ ናይ መወዳእታ ሰዓት ናብ ልባ ትምለስ። ብ1828 ድማ ወዲ ኬዝ ጆርጅ ድሮ ሰብኣይ ኣኺሉ ንሪኦ። ንሱ ግን ዘይከም ናይ ማዲንጎ ዓሌት ንናጽነቱ ክቃለስ ብዙሕ ዘይሓስብ ሰብ እዩ ነይሩ። እኳ ዳ ብኣንጻሩ ጊዮርጊ ኣብ ሓደ ነገር ጸቒጡ እዩ ዝሰርሕ። ንሱ ኸኣ ኣብ ናይ ደርሆ ቅልስ እዩ። ናይ ደርሆ ቅልስ ኣብቲ ሰዓት እቲ ብገንዘብ ኣትሒዝካ ትጻወሮ ቁማር ስለ ዝነበረ ጊዮርጊ ድማ ነቶም ዘሰልጥኖም ደርሆታት ኩሉ ግዜ እንዳሰዓሩ ንዋንኡ ብዙሕ ገንዘብ እዮም ዘምጽሉ ነይሮም። በዚ ድማ እቲ ንኬዝ ዝደፈራ ኣቦኡን ከምኡ እውን ንጊዮርጊ ከም ባርያ ስለ ዝሓስቦ ዋንኡን ዝኾነ ጻዕዳ ሰብኣይ ኩሉ ግዜ ንጊዮርጊ ካብ ጎኑ ይፈልየኒ ነይሩ። ምስ ግዜ እውን ጊዮርጊ ምስ ሓንቲ ማቲልዳ ዝተባህለት ጓል ተላልዩ ብኡ ንብኡ ይምርዖ። ጊዮርጊ ኣብዚ 7 ዓመት ሓንቲ መዓልቲ ንዋንኡ ኣጉሂዎ ይፈልጥን እዩ። ኩሉ ግዜ በቶም ጊዮርጊ ዘዳለዎም ደርሆት እዚ ጻዕዳ ሰብኣይ እንዳሰዓረ ብዙሕ ገንዘብ ይኣኪቡ። እንተኾነ ግን ቁማር ቁማር ምዃኑ ከይተርፎ ሓደ መዓልቲ ሓደ እንግሊዛዊ በዓል ሃብቲ ይመጽእ እሞ ንዋና ጊዮርጊ ኸኣ ብ10,000 ዶላር ንኽቋመሩ ይሓቶ። 10,000 ዶላር ኣብቲ ግዜ እቲ ዋና ጊዮርጊ ዘለዎ ኩሉ ሸይጡ ከምጽኦ ዝኽእል ገንዘብ እዩ። እንተኾነ ግን ካልኣይ ግዜ ከይሓሰበ ተሰማሚዐ ኣለኹ ይብሎ እሞ ብድሕሪ እዚ ጊዮርጊ እዚ ገንዘብ ኮ ብጣዕሚ ብዙሕ እዩ፣ ካበይ ክተምጽእ ኢኻ ኢሉ ምስ ሓተቶ ኣነ ብኣኻ ተኣማሚነ እየ ሒዘ ዘለኹ፣ ንስኻ ንመወዳእታ ግዜ ኣብዛ ጸወታ ንኽንስዕር እንድሕር ሓጊዝካኒ ኣነ ኸኣ ናይ ናጽነት ወረቐትካ ክጽሕፈልካ እየ ብምባል ካብ ሕጂ ንደሓር ከም ባርያ ዘይኮነስ ከም ነጻ ሰብ ኮይኑ ንኽነብር ክውድኣሉ ምዃኑ ይነግሮ። ብዘገርም ዕድል ድማ ናይ ጊዮርጊ ደርሆ ብትቕልስ ይስዕር እሞ ብኡ ንብኡ ጊዮርጊ ብሓጎስ ክጽለል ይደሊ። እቲ ምንታይሲ ንሰለስተ ወለዶ ዝቐጸለ ናይ ባርነት ሓለንጊ ኣብ ጊዮርጊ ይውዳእ ኣሎ ማለት እዩ። ቁሩብ ጸኒሑ ግን ሓጎስ ናይ ጊዮርጊ ዝሰርቕ ነገር ይፍጠር። ንሱ ኸኣ እቲ እንግሊዛዊ ሰብኣይ ካልኣይ ግዜ ናብ ዋና ጊዮርጊ መጺኡ ብ20,000 ዶላር ንኸትሕዙ ይሓቶ። በቲ ቀዲሙ ዝበልዖ ገንዘብ ሰኺሩ ዘሎ ዋና ጊዮርጊ ድማ ሕጂ እውን ካልኣይ ግዜ ከይሓሰበ ኣብዚ ቁማር ይሰማማዕ እሞ ንጊዮርጊ ድማ ናትካ ናጽነት ረኺብካ ኢኻ፣ ናይ ደቅኻን ናይ ዓሌትካን ናጽነት ትደሊ እንተኾይንካ ድማ ነዛ ጸወታ ሰዓራ ብምባል ጊዮርጊ እቲ ጸወታ ቅድሚ ምጅማሩ ዋንኡ ናይ ናጽነት ወረቐት ኣዳሊሉ ከም ዘሎ የርእዮ። ብድሕሪ እዚ እቲ ጸወታ ተጀሚሩ። ጊዮርጊ ነታ ደርሆ ስዒሙ ምስቲ ኣንጻራ ደርሆ ንኽትገጥም ይሰዳ። ኣየገርምን ግን ህይወት ሰብሲ ብቕልስ ናይ ደርሆ ይትመን ኣሎ ማለት እዩ እኮ። ሽዑ ኣብቲ ቅልስ ኣብ መጀመርታ ነቲ ናይቲ እንግሊዛዊ ደርሆ ጽቡቕ ከጥቅዖ ይጅምር እሞ ጊዮርጊን ዋንኡን ብሓጎስ ነቲ ጸወታ ክከታተልዎ ይጅምሩ። እቲ እንግሊዛዊ ሰብኣይ ግን ዝፈለጦ ነገር ስለ ዘሎ ብትዕግስቲ ክከታተል ከሎ ንርእዮ። ቁሩብ ጸኒሑ ድማ ናይ በዓል ጊዮርጊ ደርሆ ክደክም ስለ ዝጀመረ ናይቲ እንግሊዛዊ ደርሆ ብተርኡ ንናይ በዓል ጊዮርጊ ከጥቅዖ ይጅምር። በዚ ድማ ዋና ጊዮርጊ ርእሱ የድንን። ብዙሕ ኣይጸንሐን ድማ ናይቲ እንግሊዛዊ ደርሆ ብጽፍሩ ፈሓንቂሩ ንናይ በዓል ጊዮርጊ ደርሆ ይቐትሎ። ጊዮርጊ ነዚ ዝርእዮ ዘሎ ወላ እኮ ምእማን እንተሰኣነ ካብኡ ዝኸፍአ ግን ዋንኡ ዕድኡ መኽፈሊ መንታን ክኾነ ኢሉ ንጊዮርጊ ናብዞም እንግሊዛውያን ይሸጦ። ንነብሱ ሓሊፉስ ንዓሌቱ ካብ ባርነት ከውፅእ ዝሓሰበ ጊዮርጊ ድማ ብኣንጻሩ ባርያ ናይ እንግሊዛውያን ይቕየር። ካብታ ዕለት እቲኣ ጀሚሩ እምበኣር ጊዮርጊ ናይዚ እንግሊዛዊ ደርሆ እንዳሰልጠነ ከምቲ ብኣሜሪካ ዝገብሮ ዝነበረ ኣብ ዓዲ እንግሊዝ እውን ናይ ደርሆ ምቅላስ ስርሑ ይቕጽሎ። ጽቡቕ ናይ ምዝራብ ተውህቦ ስለ ዝነበሮ እውን ንኹሎም ዝዓዱ በቲ ቅድሚ ጸወታ ምጅማሩ ዝገብሮ ዝነበረ መስሓቕ ዕላላት ኣብ ቅድሚ ኩሎም ሞጎስ ከም ዝረክብ ይገብሮ ነይሩ። ዋንኡ እውን ጊዮርጊ ዕድኡ እንድሕር ተኸፊሉ ነጻ ከም ዝሰዶ ይነግሮ እሞ እምበኣርከስ ጊዮርጊ ዘለዎ ዕዳ መንታን ክኸፍል ኩሉ ግዜ ደርሆ ምቅላስ እዩ ዝጽመድ ነይሩ። መዓልትን ከልብን ከይጸዋዕካዮም ይመጹ ከም ዝበሃል ድማ ድሕሪ 20 መዓልቲ ጊዮርጊ ሳላ ጻዕሩ ብዝኣከቦ ገንዘብ ካብቲ እንግሊዛዊ ናጽነቱ ረኺቡ ኣብ መወዳእትኡ ካብ ባርነት ነጻ ይኸውን። ድሕሪ 20 ዓመት ድማ ጊዮርጊ ናብቲ ንሱ ምስ ስድርኡ ዝነብረሉ ዝነበረ ሕርሻ ምስ ተመልሰ እቲ ዋና ሕርሻ ብኹሉ ነገር ጠፊሹ ናይ ጊዮርጊ ስድራ ድማ ናብ ካልኦት ጻዕዲ ከም ዝሸጦም ይሰምዕ እሞ ከምኡ እውን ኣዲኡ ኪዚ ከም ዝሞተት ምስ ሰምዐ ናብ መቓብራ ከይዱ ይበጽሓ። እቲ ጨኪኑ ዝሸጦ ዋና ናይቲ ሕርሻ ድማ ብህይወት ከም ዘሎ ይርኢ እሞ ጊዮርጊ ግን ንዕኡ ካብ ምቕታል ንላዕሊ እዘን ተሪፈንኦ ዘለዋ ዓመታት ከምዛ ዘለዋ ብስቓይ እንድሕር ነቢሩ ዝያዳ ሕኒእ ስለ ዝፈዲ ብህይወት ገዲፍዎ ካብቲ ቦታ ይኸይድ። ናይ ጊዮርጊ ስድራ ናብ ኣብ ሓደ ሳውዝ ካሮሊና ዘሎ ጻዕዳ እዮም ተሸይጦም። እቶም ዝገዝእዎም ጻዕዱ ኣብቲ ግዜ እቲ ንዝነበረ ኲናት ኣጽዋር ብምቕራብ ዝሕግዙ ስድራ ክኾኑ ከለዉ ወዲ ጊዮርጊ ዝኾነ ጁኒየር ጊዮርጊ ድማ ናይቶም ስድራ ቀንዲ ባጻጻሒ ንብረት እዩ ነይሩ። ሓደ ሓደ ግዜ እውን ንብረት ከብጽሕ ከሎ ካልኦት ጸለምቲ ንኸህድምዎ ይሓተሙ እሞ ንሱ እውን ክተሓባበሮም ከሎ ንርኢ። ሓደ መዓልቲ ድማ ጊዮርጊ ናብቲ ስድርኡ ዘለዎ ናይ ሕርሻ ቦታ ይመጽእ እሞ ናጽነት ከም ዝረኸበ ባርያ ግን ስድርኡ ንኽርኢ ምሉእ መሰል ስለ ዘለዎ ነቶም ጸዓዱ ወላ ሓንቲ ኢሎም ንኸይትንክፍዎ የጠንቅቖም። እቶም ጸዓዱ ወላ እኮ ጸሊም ክእዝዞም እንተዘይተዋሕጠሎም ሕጋዊ ወረቐት ስለ ዘለዎ ግን ከይፈተዉ ይቕበልዎ። ንምሸቱ እውን ጽባሕ ምሸት ንጊዮርጊ ጨዊና ናብ ካልእ ቦታ ክንሸጦ ኢና ብምባል ኣብ ጊዮርጊ መጻወድያ ከዳልዉ ከለዉ ንእሽተይ ወዱ ንጊዮርጊ ይሰምዖም እሞ ብኡ ንብኡ ሰበይቱ ማቲልዳ ካልእ ተተረፈ ንስኻ ብናጽነት ንበር ብምባል ንጊዮርጊ ካብቲ ቦታ ንኽሃድም ኣገድድዎ። ብ1862 ኲናት ሓድሕድ ይጅምር። እዚ ማለት ኣብ ኣሜሪካ ግፍዒ ዘይቅበሉ ጸለምቲ ኣሜሪካውያን ከምኡ እውን ሊንከን ዝመርሖም ካልኦት ጸዓዱን ኮይኖም ኣንጻር እቶም ዓሌታውያን ጸዓዱ ከቢድ ኲናት ይፍጠር እሞ ጊዮርጊ እውን ምስቶም ከምኡ ጸለምቲ ናብዚ ኲናት ተሓዊሱ ኣብ መወዳእትኡ እቲ ኲናት ብዓወት እዞም ሊንከን ዝመርሖም ዝነበሩ ሰራዊት ይውዳእ። ካብዚ ንደሓር እምበኣር ባርነት ናይ መወዳእታ ምዕራፍ ከም ዝተገብረሉ ንርዳእ። ኣብ መወዳእታ ናይ ፊልምና ድማ ጊዮርጊ ንስድርኡ ንኣፍሪቃ ሒዝዎም እንዳኸደ ከሎ ርኢና። እቲ ንሰለስተ ዓሌት ዝኸደ ባርነት ካብ ሕጂ ንደሓር ከም ዘይቅጽልን ደቁን ደቂ ደቁን ንጊዮርጊ ናይ ናጽነት ብርሃን እንዳስተማቐሩ ዝተረፈ ዘመኖም ከም ዝነብሩ እንዳረኣና ፊልምና ሩትስ ኣብዚ ትውድእ። እምበኣርከስ ተኸታተልቲ ዊናይ ትግርኛ ፊልም ሩትስ ፈቲኹማ ክትኮኑ ተስፋ ይገብር። ኣብዛ ፊልም ዘለኩም ሓሳብ ይኹን ነቐፌታ ኣብ ኮመንት ጸሓፉለይ እንዳበልኩ ላይክ፣ ሼር፣ ሳብስክራይብ ምግባር እውን ኣይንረስዕ። ምሳኹም ዝጸናሕኩ ሓውኹም ዊናየ። ኣብ ቀጻሊ ብኻልእ ፊልም ክሳዕ ንራኸብ ሰሰናዩ።